እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን ንመደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ድምፂ ፖሊስ ንመላእ ህዝቢ ኤርትራ ብሓፈሻ ንኣመንቲ ክርስትና ድማ ብፍላይ ርሑስ ቅንያት ሃንሰ መስቀለ ይግበረልና እናበለት፣ ሎሚ እውን ከም ወትሩ ይምህሩን ይሕብሩን እዮም ዝበልናዮም ዝተፈላለዩ መደባት ሒዝና ቀሪብና ኣለና። ፈለማ ብዜና ፖሊስ ክንጅምር። ርሑስ በዓል ቅዱስ ዮሃንስ ክኾነልና እናተመነኹ ንሎሚ ዝተዳለወ ሰሙናዊ ዜና ፖሊስ ክዘንበልኩም ኤርምያስ ኣስፋየ ብርእስታቱ ክጅምር። ወዲቑ ዝተረኽበ ገንዘብን ሰነዳትን ናብ ዋንኡ ተረኪቡ። ካብ ሓትና ብርክት ዝበለ ግራም ወርቅን ብሩርን ሰረቐት ኣብ ትሕቲ ቀይዲ ኣትያ። ብምጥፋእ ዝተኸሰሱ ጥርጡራት ኣብ ትሕቲ ቁፅፅር ውዒሎም። ሓደ ቆልዓ ኣብ ቀላይ ጥሒሉ ከም ዝሞተ ተገሊጹ። ትሕተ ቅርጺ ኤሌክትሪክ ኬንያ ክዕኑ ናይ ዝጸንሐ ጉጅለ ሰረቕቲ መራሒ ምዃኑ ዝተገልጸ ጥርጡር ተቐይዱ። ፖሊስ ቻይና ናብ ዜጋታቱ ዝቐንዑ ሳይበራዊ ገበናት ንዝፍጽሙ ዘለዉ ገበነኛታት ንምቁጽጻር ጻዕሪ የካይድ ከም ዘሎ ገሊጹ። ስደተኛታት ሃገራት ሰሜን ኣፍሪቃ ኣብ ወደብ ዶቨር ከም ዝሓዘ ፖሊስ ፈረንሳ ኣፍሊጡ። እዚ ድምፂ ፖሊስ ኤርትራ እዩ። ኣርእስታት ዝወሰሙ ጸኒሕኩም ዝርዝራቱ ይቕጽል። ኣብ ማዕረባ ንኡስ ዞባ ሰገነይቲ ወዲቑ ዝተረኽበ ገንዘብን ሰነዳትን ናብ መደበር ፖሊስ ሰገነይቲ ከም ዝተረከበ ካብ ቤት ጽሕፈት ምክልኻል ግብን ፖሊስ ዞባ ደቡብ ዝተላእከ ጸብጻብ ኣመልኪቱ። ኣረካቢ ኣባል ሓይልታት ምክልኻል ክፍለ ሰራዊት 16 መሓመድ ስሌማን ናስር ዝተባህለ ምዃኑ ዝጠቐሰ እቲ ጸብጻብ፣ ነቲ 5,980 ናቕፋ፣ 300 ዶላርን ሰነዳትን ዝሓዘ ቦርሳ ኣብ ንጡፍ ስራሕ ተዋፊሩ ከሎ ከም ዝረኸቦን ኣብ እዋኑ ንፖሊስ ከም ዘረከቦን ኣረዲኡ። ዋና እዚ ጥፉእ ገንዘብ ወይዘሮ ገብርኤላ ድቡስ ዘርሃን ዝተባህለት ተቐማጢት ሰገነይቲ ኮይና፣ እዚ ዝተጠቕሰ ገንዘብን ሰነዳትን ከም ዝጠፍኣ ናብ መደበር ፖሊስ ከተመልክት ኣብ ዝኸደትሉ ተረኪቡ ምህላው ድሕሪ ምፍላጣ ኣዝያ ከም ዝተሓጎሰትን ንኣረካቢ ኣመስጊና 10% ናይ ጥፉእ ገንዘብ ከም ዝሃበቶን እቲ ዝረኸብናዮ ሓበሬታ ኣረዲኡ። እዚ ከምዚ ኢሉ ከሎ፣ ወዲ 21 ዓመት ተቐማጢ ሰገነይቲ ሜሮን ተስፋ ስላሴ ክብረኣብ ኣብ መገዲ ወዲቑ ዝጸንሖ 600 ናቕፋ ናብ መደበር ፖሊስ ሰገነይቲ ኣረኪቡ። ዋና እየ ዝብል ከይቀረበ ገደብ ግዜ ስለ ዝኣኸለ ድማ ብመሰረት መምርሒ ፖሊስ ኤርትራ ንኣረካቢ ሜሮን ከም ዝተዋህበ እቲ ሓበሬታ ኣነጺሩ። ተሳትፎ ሰናይ ተግባር እናሰሰነን ከም ባህሊ እናሰረጸን ዝቕጽል ዘሎ ሃብታም ክብሪ ብምዃኑ ተዓቂቡ ንወለዶታት ክሰጋገር ህዝቢ እጃሙ ክዕዝዝ ፖሊስ ዞባ ደቡብ ኣዘኻኺሩ። ካብ መንበሪ ቤት ሓትና 480 ግራም ወርቅን 95 ግራም ብሩርን ሰረቐት 32 ዓመት ዝዕድሚኣ ናጽነት ካሕሳይ ተስፋ ስላሴ ኣብ ትሕቲ ቀይዲ ከም ዝኣተወት ሓምሻይ መደበር ፖሊስ ዞባ ማእከል ንድምፂ ፖሊስ ሓቢሩ። ነቲ ጉዳይ ዘጻረዩ መርመርቲ መድሃኔ ወልደ ገብርኤልን በረኸት ሃብተን ንልኡኽ ድምፂ ፖሊስ ከም ዝገለጽዎ፣ 75 ዓመት ዝዕድሚአን ከሳሲት ኣብርሃ ጽዮን ገብረ መስቀል ነባሪት ዓጥልያን ኮይነን ኣብ ኣስመራ ንዝርከብ መንበሪ ቤተን ምስ ንብረቱ ሓዳራ ክትገብረሉ ንተኸሳሲት ከም ዝገደፋላን ድሕሪ 5 ዓመታት ምስ ተመልሳ ግና እቲ ኣብ ሳንዱቕ ዝነበረ ኣዋርቕ ተሰሪቑ ከም ዝጸንሐንን ናብ ፖሊስ ድሕሪ ምምልካተን ብዝተኻየደ ምጽራይ ድማ ፈጻሚት ንሳ ምዃና ከም ዝተረጋገጸን ገሊጾም። ነዚ 437,000 ናቕፋ ዝግመት ወርቂ ብ32,000 ናቕፋ ንኹስ ቢንያም ብርሃነ ምሻጣ ዘተሓሳስብ እዩ ዝበሉ እቶም መርመርቲ፣ ነቲ ንብረት ካብ ቢንያም ዝዓደገ ተቐማጢ ምምሕዳር ጸጽራት ዝኾነ ክሱስ ቶማስ ተወልደ ንግዚኡ ተሰዊሩ ከም ዘሎን ንምርካቡ ዘድሊ ጻዕሪ ኣብ ምክያድ ከም ዝርከቡን ኣረዲኦም። ንሶም ወሲኾም ከሳሲት ኣብ 2013 ንጥርጥርቲ ባዕለን ኣመርዔን 103 ግራም ወርቂ ከም ዝሸለማኣን ኣብ 2016 ድማ ክልተ ክፍልታት ገዲፈን እቲ ንብረት ዝነበሮ ዓጼንኦ ከም ዝኸዳ ብምጥቃስ ኣብ 2018 ኣብ ኢሚግሬሽን ዝሳለጥ ጉዳይ ስለ ዝነበረን ወረቐት መንነት ዘለዎ ቦታ ሓቢረን መፍትሕ ከም ዝለኣኻላን ነዚ ዕድል ተጠቒማ ድማ ክትሰርቆ ከም ዝኸኣለትን ኣብሪሆም። ኣብ መወዳእታ ሓምሻይ መደበር ፖሊስ ከሳሲት ኣብ ጥልያን ተሰዲደን ንዘጥረይኦ ስልማት ወርቅን ብሩርን ሰሪቓ ብሕሱር ዋጋ ምሻጣ ሕልና ዝጎደሎ ምዃኑ ብምጥቃስ ከም ተኸሳሲት ናጽነት ዝኣመሰላ ዘይሓላፍነታውያን ሰባት ከጋጥማ ስለ ዝኽእላ ህዝቢ ኣብ ምሕደራ ገንዘቡን ንብረቱን ጥንቁቕ ክኾን ከም ዝግባእ ኣተሓሳሲቡ። ዝኸበርኩም ሰማዕትና ብዛዕባ እዚ ዝተዳለወ መደብ ድሕሪ ዜና ኣብ ዝቐርብ መደባትና ተኸታተሉ። ኣብ ንኡስ ዞባ ገለብ ምምሕዳር ከባቢ ኣይባባ ዲጋ ንምህናጽ ዝተዓደገ ሲሚንቶ ከጠፋፍኡ ዝጸንሑ ክልተ ጥርጡራትን ሓደ ተሓባባርን ብምትሕብባር ህዝብን ምክትታል ፖሊስን ኣብ ትሕቲ ቀይዲ ከም ዝኣተዉ ካብ መደበር ፖሊስ ገለብ ዝረኸብናዮ ሓበሬታ ኣረዲኡ። ብመሰረት እቲ ሓበሬታ እዞም ብምጥፋእ ተኸሲሶም ዘለዉ ጥርጡራት ዑስማን ብእምነት፣ ኢንጂነር ዓብዱላሂ መሓመድ ከምኡ ድማ ምስኦም ክተሓባበር ዝጸንሐ መሓመድ ዑመር ዝተባህሉ ኮይኖም ጥርጡር ዑስማን ኣመሓዳሪ ምምሕዳር ከባቢ ኣይባባ፣ ኢንጂነር ዓብዱላሂ ድማ ኣካያዲ ስራሕ ብምዃን ክሰርሑ ዝጸንሑ ምንባሮም ተገሊጹ። እቲ ሓበሬታ ወሲኹ ጥርጡራት እቲ ዲጋ ክህነጽ ካብ ጀምረሉ ክሳብ ዝተዛዘመሉ ዕለት ኣብ ዝነበረ ግዜ ኣብቲ ምጥፋእ ምስኦም ይተሓባበር ከም ዝነበረን ዝተገልጸ ጥርጡር መሓመድ ከም ዋርድያ ስራሕ ብምቑጻር ኣብ መኽዘንን ኣብ ቦታ ስራሕን ተቐሚጡ ንዝነበረ ሲሚንቶ በብግዜኡ ብውልቅን ብሓባርን ብምውሳድ ኣስታት 474 ኩንታል ከም ዘጠፋፍኡ ኣፍሊጡ። በዚ መሰረት ጥርጡር ዑስማን ካብ ጠቕላላ ብዝሒ ዝተጠፋፍአ ሲሚንቶ 292.5 ኩንታል፣ ኢንጂነር ዓብዱላሂ ድማ 151 ኩንታል ብምጥፍፋእ ሸይጦም ኣብ ውልቀ ረብሖኦም ከም ዘውዓልዎ ክፍለጥ ከሎ፣ ተሓባባሪኦም ጥርጡር መሓመድ ኣብ ክንዲ ደሞዙ ወርሓዊ 2.50 ኩንታል ሲሚንቶ ክወሃብ ምስ ጥርጡራት ብዝኣትዎ ስምምዕ መሰረት ናይ 8 ወርሒ 20 ኩንታል ከም ዝወሰደ ተገሊጹ። ብዘይካዚ ጥርጡራት ኣብ ምህናጽ እታ ዲጋ ንዝተሳተፈ ህዝቢ ክዕደል ተባሂሉ ዝመጸ መሸላ ናይ ዘይሰርሑ ሰባት ከም ዝሰርሑ ኣምሲሎም ኣስማቶም ብምዝርዛር 31 ኩንታል ሸይጦም ኣብ ረብሖኦም ከም ዘውዓልዎ ተሓቢሩ። መደበር ፖሊስ ገለብ ኣብ መወዳእታ ኣብ ኢድ ጥርጡራት ዝጸንሐ 90,000 ናቕፋ ብኤግዚቢት ተታሒዙ ከም ዘሎ ብምብራህ ህዝቢ ገንዘብን ንብረትን መንግስቲ ከጠፋፍኡ ንዝረኣዮም ዘይሓላፍነታውያን ሰባት ኣብ ምቅላዕ ምስ ፖሊስ ክተሓባበር ተላብዩ። ሙሉእ ምሕረተኣብ ኣፈወርቂ ዝተባህለ ወዲ 8 ዓመት ቆልዓ ኣብ ቀላይ ጥሒሉ ከም ዝሞተ ካብ መደበር ፖሊስ ኩዶ ብዑር ዝበጽሓና ሓበሬታ ገሊጹ። መዋቲ ኣብ መንጎ ዓዲ መኸዳን ዓዲ መኸርጃን ንኡስ ዞባ እምኒ ሓይሊ ዝርከብ ሩባ ክሕምብስ ምስ ኣተወ ሞይቱ ከም ዝተረኽበ እዩ እቲ ዝረኸብናዮ ሓበሬታ ወሲኹ ዝገልጽ። ኣብ ገጠራትን ሓውሲ ከተማታትን ኣብ ዝርከቡ ዲጋታት፣ ቀላያትን ራህያታትን ክሕምብሱ ክብሉ ከምኡ እውን ማይ ክወርዱን ከብቲ ከስትዩን ሸተት ኢሎም ዝጥሕሉ ውሑዳት ከም ዘይኮኑ ዘነጸረ መደበር ፖሊስ ኩዶ ብዑር፣ ብፍላይ ኣብ ግዜ ክራማት ጓሶት ኣብ ሩባ ብውሕጅ ናይ ምውሳድ ሓደጋ ከጋጥሞም ስለ ዝኽእል ክጥንቀቑ ከም ዘለዎምን ወለዲ እውን ንትሕቲ ዕድመ ደቆም ዕቱብ ምቁጽጻር ክገብሩሎም ከም ዝግባእን ኣተሓሳሲቡ። ኣብ ውሽጢ ዝሓለፉ 2 ዓመታት ብሓደጋታት ኣብ ቀላይ ምጥሓል፣ በርቂ፣ ውሕጅን ሓደጋ ባሕርን ናይ ዝሞቱ ብዝሒ ሰባት 121 ከም ዝነበረ ናብ ማእከላይ ቤት ጽሕፈት ፖሊስ ዝተላእኩ ጸብጻባት የነጽሩ። ዝኸበርኩም ሰማዕትና፣ ዝቕጽል ዜናታት ፖሊስ ወጻኢ ሃገራት እዩ። ሰናይ ምክትታል። ቤት ጽሕፈት መርመራ ገበን ኬንያ ማቻኮስ ኣብ ዝተባህለ ኣውራጃ እታ ሃገር ስልኪ ኣሉሚንዩም ንምስራቕ ህዝቢ ኣገልግሎት ጸዓት ኤሌክትሪክ ንዝረኽበሉ ትሕተ ቅርጺ ኣብ ምዕናው ናይ ዝተዋፈረ ጉጅለ ሰረቕቲ መራሒ ምዃኑ ዝገለጾ ኬንያዊ ኣብ ትሕቲ ቀይዲ ከም ዘእተዎ ኣፍሊጡ። እቲ ስሙ ዘይተጠቕሰ ጥርጡር ኣብ ትሕቲ ቀይዲ ክኣቱ ዝኸኣለ ኣባላት መርመራ ገበንን ጸጥታን ብምትሕብባር ሓይሊ ኤሌክትሪክ ኬንያ ኣብ ፓላሶታት ከተማ ሙቶንጉኒ ማቻኮስ ድሕሪ ዘካየድዎ ሃንደበታዊ ስርሒት ምዃኑ እዮም ሰብ መዚ ናይቲ ቤት ጽሕፈት ዝገልጹ። ብዝተኻየደ ዕቱብ ተፍትሽ ሓሙሽተ ከረጺት ሙሉእ ቁርጽራጽ ስልኪ ኣሉሚንየም ከም ዝተረኽበን ንዝያዳ መርትዖ ብኤግዚቢት ተታሒዙ ምህላውን ወሲኾም ዝገለጹ እቶም ሰብ መዚ፣ ካብ ጥሪ ክሳብ ሰነ ናይዚ ሒዝናዮ ዘለና ዓመት ልዕሊ 220 ተመሳሰልቲ ፍጻመታት ከም ዝተመዝገቡን ልዕሊ ፍርቂ ናይዞም ዝተጠቕሱ ገበናት ድማ ኣብ ኣውራጃታት ማቻኮስ፣ ኪያምቡ፣ ናኩሩን ከተማ ናይሮብን ኣብ ዝርከቡ መስመራት ኤሌክትሪክ ምንባሮም ኣረዲኦም። እቶም ሰብ መዚን ውጽኢት መርመራ ምርኩስ ብምግባር ኣብ ዝሃብዎ መግለጺ፣ ጠንቂ ዘይምቅላዕ ናይዞም ኣብ ምዕናው ትሕተ ቅርጺ ኤሌክትሪክ ዝተዋፈሩ ገበነኛታት፣ ንግዲ ናይዚ ኣብ ስርሓት ኤሌክትሪክ፣ ህንጸት መስመራት መጓዓዝያን መገዲ ባቡርን ዝኾነ ኣሉሚንየም ምዃኑ ብምጥቃስ፣ መንግስቲ ንንግዲ ቁርጽራጽ ኣሉሚንየም ብግዝያውነት ደው ኣቢልዎ ከም ዘሎ ሓቢሮም። ፖሊስ ቻይና ምስ ኣኽበርቲ ጸጥታ ታይላንድ፣ ላኦስን ሚያንማርን ብምትሕብባር ኣብ ሚያንማር ኮይኖም ናብ ቻይናውያን ዜጋታት ዝቐንዑ ሳይበራዊ ገበናት ኣብ ምፍጻም ተጸሚዶም ከም ዝርከቡ ንዝገለጽዎም ጉጅለ ገበነኛታት ንምቁጽጻር ጻዕሪ የካይድ ከም ዘሎ ገሊጹ። ሰብ መዚ ፖሊስ ቻይና ብዛዕባ እዚ ኣመልኪቶም ኣብ ዝሃብዎ መግለጺ፣ እቶም ገበነኛታት ካብ መዳውብቲ ሃገሮም ዝኾነት ሚያንማር ንቻይናውያን መንእሰያት ብመገዲ ኢንተርነት ኣብ ዝካየድ ጸወታታት ቁማር ከም ዝሳተፉ ብምግባር፣ ግዳያት ምትላል ቁማርተኛታት ከም ዝኾኑ ኣብ ምግባር ብንጥፈት ይዋስኡ ምህላዎም ንምቁጽጻሮም ዓሊሞም ነዚ ተበግሶ ከም ዝወሰድዎ ሓቢሮም። ብዘይካዚ እቶም ሰብ መዚ፣ እዞም ገበነኛታት ስራሕን ፍቕራዊ ዝምድናታትን ንዝደልዩ ቻይናውያን መንእሰያት ኣብ ሚያንማር ክረኽብዎም ከም ዝኽእሉ ብምሕባር፣ ብዘይሕጋዊ መገዲ ናብታ ሃገር ከም ዘእተውዎምን ኣብኡ ድማ ኣገዲዶም ንኽቋመሩ ከም ዘገደድዎምን ብምግላጽ፣ ፖሊስ ቻይና ነዚ ሓደጋ እዚ ብኣግኡ ንምግታእ ካብ ላኦስን ሚያንማርን ምስ ዝመጹ ሓለፍቲ ጸጥታ ተራኺቡ ኣብ ታይላንድ ከም ዝዘተየ ኣፍሊጦም። ሚኒስተር ጉዳያት ወጻኢ ኩን ጋንግ ዝርከብዎም ዝተፈላለዩ ላዕለዎት ሓለፍቲ ቻይና ምስቶም ኣብ ሚያንማር ዝርከቡ ጉጅለ ገበነኛታት ምትእስሳር ከም ዘለዎም ዝጥርጠሩ ኣብ ውሽጢ ቻይና ዝርከቡ መርበባት ገበን ኣብ ትሕቲ ቁጽጽር ንምውዓል ፖሊስ ቻይና ሓንጺጽዎ ንዘሎ መደብ ኣብ ዝሓጸረ ግዜ ከተግብሮ ጸዊዖም። ናይ መወዳእታ ዜና ፖሊስ። ፖሊስ ፈረንሳ ሎሪ ኣብ ዝዓይነተን ናይ ጽዕነት መካይን ተሓቢኦም ብመገዲ ወደብ ዶቨር ናብታ ሃገር ክኣትዉ ንዝፈተኑ ዘይሕጋውያን ስደተኛታት ሞሮኮ፣ ኣልጀርያን ቱኒዝያን ከም ዝቐየደ ኣፍሊጡ። ንፖሊስ ፈረንሳ ምንጪ ዝገበረት ማዕከን ዜና ቴሌግራፍ ኣብ ዝሃበቶ ሓበሬታ፣ ብዝሒ ናይቶም ዘይሕጋውያን ስደተኛታት 22 ኮይኑ፣ ብናይ በጻሕቲ ቪዛ ናብ ዓባይ ብሪጣንያ ድሕሪ ምእታዎም ብዘይሕጋዊ ኣገባብ ናብ ፈረንሳ ከም ዝሰገሩ ገሊጻ። ፖሊስ ፈረንሳ እውን ብወገኑ፣ ብዙሓት ቋንቋታት ፈረንሳ ናይ ዝዛረባ ሃገራት ዜጋታት ብናይ በጻሕቲ ቪዛ ብቐጻሊ ናብ ዓባይ ብሪጣንያ ከም ዝኣትዉ ብምግላጽ፣ እቲ ሓቂ ግን ንብሪጣንያ ንምብጻሕ ዘይኮነ፣ ብዘይሕጋዊ ኣገባብ ናብ ፈረንሳ ንምእታው እቲ መገዲ ውሕስነት ዘለዎ ምዃኑ እዩ ዘረድእ። እቲ 30 ኪሎ ሜተር ዝርሕቀቱን ማዕበላት ዝበዝሖን መትረብ ባሕሪ ሜዲትራንያን፣ ተንሳፈፍቲ ጀላቡ ተሳፊርካ ናብ ፈረንሳ ንምእታው ዝግበር ፈተነ ኣዝዩ ሓደገኛ ምዃኑ እዩ ዝሕበር። ዝሓለፈ ዓመት ካብ ሞሮኮ ናብ ዓባይ ብሪጣንያ መእተዊ ቪዛ ናይ ዝረኸቡ ብዝሒ ስደተኛታት ብ65 ሚእታዊት ወሰኽ ከርኢ ከሎ፣ ናይ ኣልጀርያ ድማ ብ67 ሚእታዊት ክብ ከም ዝበሉ እዮም ጸብጻባት እተን ሃገራት ዘነጽሩ። ደጊመ ርሑስ በዓል ቅዱስ ዮሃንስ እናበልኩ፣ ንሎሚ ዝተዳለወ ናይ ውሽጥን ናይ ወጻእን ሃገራት ዜናታት ፖሊስ ኣብዚ ዛዚምና ኣለና። ምስ ተረፉ መደባት ድምጺ ፖሊስ ሰናይ ምክትታል። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ኣብ መደብ ምክልኻል ገበን፣ ካብ ሓትነኣ ብርክት ዝበለ ግራም ወርቅን ብሩርን ምስ ዝሰረቐት ጥርጥርቲ፣ ግዳይ ስርቂ ዝኾነት ሰበይቲ፣ ንብረት ስርቂ ዝዓደገ ሰብን ነቲ ጉዳይ ዘጻረዩ መርመርትን ኣዛዚ ሓምሻይ መደበር ፖሊስን ዝተኻየደ ቃለ መሕተት እዩ ክኸውን። ኤርምያስ ኣስፍሃ ኣዳልይዎ ኣሎ፣ ንከታተል። ሰላም ዝኸበርኩም ሰማዕቲ ድምጺ ፖሊስ ኤርትራ። 32 ዓመት ዝዕድሚኣ ናጽነት ካሕሳይ ተስፋስላሴ፣ ኣብ መንበሪ ቤት ሓትነኣ ኣብ ሳንዱቕ ተቐሚጡ ዝነበረ 480 ግራም ወርቂ፣ ከምኡውን 95 ግራም ብሩር ሰሪቓ ንክሱስ ቢንያም ብርሃነ ብምሻጥ ኣብ ረብሓኣ ከም ዘውዓለቶ ኣብ ዜና ፖሊስ ድሮ ሰሚዕኩሞ ኣለኹም። ነዚ ጉዳይ ዘጻረዩ መርመርቲ ሓምሻይ መደበር ፖሊስ መድሃኔ ወልደገብርኤልን በረኸት ሃብተን፣ ሓትነ ጥርጥርቲ ተቐማጢት ዓዲ ጥልያን ኮይነን፣ ብዙሕ ሓለፋታት ገይረናላ ከብቅዓ፣ ነቲ ብእምነት ዝገደፋላ ንብረት ምስራቓ ነውርን ገበንን ምዃኑ ይገልጹ። ፈለማ መርማሪ መድሃኔ፣ ብሽም ድምጺ ፖሊስ የመስግነካ። ቀጺልካ ብዛዕባ እዛ ጉዳይ ሓፈሻዊ መብርሂ ክትህበና። ተከሳሲት ኣብርሃጽዮን ገብረመስቀል ትበሃል። ንጓል ሓብታ ናጽነት ካሕሳይ ዝተባህለት ኣብ 2016 ባዕላ መሪዓታ፣ ኩሉ ኣካል መሰል ናይ መርዓ ገይራትላ። ሰበይቲ ነባሪት ናይ ዓጥልያን ስለ ዝኾነት፣ ነቲ መርዓ ንኩሉ ፈጺማ ንዓጥልያን ከይዳ ማለት እዩ። ድሕሪ እዚ ተኸሳሲት ጓል ሓብታ ስለ ዝኾነት፣ መንበሪ ገዛ ኣብ ጎዳይፍ ናታ ስለ ዘለዋ፣ ኣብቲ መንበሪ ገዛኣ ሓዳራ ከም ትወጽእ ገይራ ከይዳ ማለት እዩ። ድሕሪ እዚ ናይ ታሴራ ጸገም ስለ ዘጋጠማ፣ ብኡ መሰረት እተን መደቀሲኣ ክፍልን ሳሎንን ዓጽያተን ዝኸደት ገዛ፣ ብመገዲ መሓዙታ ገይራ መፍትሕ ካብ ዓጥልያን ሰዲዳትላ። ድሕሪ እዚ ተኸሳሲት ናጽነት ነቲ ዝሃበታ መፍትሕ ገይራ ነቲ ገዛ ከፊታ፣ እቲ ናይ ኢሚግሬሽን ወረቓቕቲ ሰነዳት ኣብ እንዳ ኢሚግሬሽን ከይዳ የዐርያትላ። እቲ ዝስደድ ከኣ ንዓጥልያን ሰዲዳትላ። ብድሕሪኡ እቲ መፋትሕ ምስኣ ስለ ዝጸንሐ፣ እዛ ቆልዓ ከምቲ ንሳ ዝገብራላ ኣይ እምነታ ኣይሓለወትን። ነቲ ገዛ ትኸፍቶ ትዓጾ ስለ ዝነበረት፣ ኣብቲ ገዛ ከኣ ሓንቲ ሳንዱቕ ነይራ ዘይትኽፈት። ብተመሳሳሊ መፍትሕ ገይራ ነታ ሳንዱቕ ምስ ከፈተታ፣ ኣብ ሳንዱቕ ዝነበረ ኣዋርቕ ግምቱ እኳ ብግቡእ ኣይተፈልጠን፣ ግን ዝርዝር ናይቲ ኣዋርቕ ኩትሻ ምስ ሙሉእ ኮምፕሊት ዝኾነ ልዕሊ 90 ግራም ዝምዘን 99,000 ናቕፋ ይግመት። ወርቂ ኣስተሊኒ ኣርባዕተ ጽምዲ ምስ ሰንሰለቱ 220,000 ዝግመት፣ ሓንቲ ካትም ወርቂ 5,500 ናቕፋ ትግመት፣ በናጅር ሽዱሽተ ሓባ ወርቂ ግምት ዋጋ 66,000 ናቕፋ፣ ኣስተሊኒ ናይ ኢድ ብራቸሪቶ ማለት እዩ፣ 11,000 ናቕፋ፣ ወርቂ ካትም ናይ ኢድ ኮምፕሊት 5,500 ዋጋ፣ ሰዓት ዋጋ 2,000፣ ብሩር ናይ እዝኒ ዋጋ 1,200 ናቕፋ፣ ኩትሻ ናይ ክሳድ ብሩር ማለት እዩ ኮምፕሊት 4,400 ናቕፋ፣ በናጅር ኣርባዕተ ሓባ ብሩር ማለት እዩ ዋጋ 22,000 ናቕፋ። ነዚ ኩሉ እዚ ተደሚሩ 437,600 ናቕፋ ዝግመት ኣዋርቕ ካለዓዒላ ንሓደ ብንያም ብርሃነ ዝተባህለ ሰብ ንኽሸጠላ ተሰማሚዓቶ፣ እሱ ኸኣ ሚዛኑ ኣይፈለጠን። ንሓደ ቶማስ ዝተባህለ ሸይጥሉ ማለት እዩ። እተን ኣዋርቕ ንብንያም ሸይጥሉ፣ እተን ብሩር ከኣ ንሓደ ሚካኤለ ሓይለኣብ ዝተባህለ ሸይጣትሉ ማለት እዩ። ሰብ ነዚ ኩሉ እዚ ንብረት በብግዚኡ እንዳለዓለት ሸይጣ ኣብ ወልቃዊ ረብሓኣ ኣውዒላቶ ማለት እዩ። እዘን ሰበይቲ በቲ ጽቡቕ ዝገበረኦ እንድየን ጽቡቕ ሓሲበን እምበር፣ ከምዚ ጌርካ ንብረትካ ኣይግደፍን ነይሩ። ንብረትካ፣ ገንዘብካ ኣብ ውሑስ ቦታ እንተ ኣቐሚጥካዮ ዝኾነ ነገር ዝትንክፈካ ወይ ከኣ ዝመጸካ የለን። ገንዘብ እንተኾይኑ ባንኪ ክቕመጥ ይኽእል እዩ። ወርቂ እውን እንተኾነ ኣብ ውሑስ ቦታ እንተ ኣቐሚጥካዮ ዝኾነ ነገር ከጋጥመካ ኣይክእልን እዩ። ግን ከም ጓለን ልዕሊ 103 ግራም ወርቂ ሸሊመን ኣመርዒና፣ ብድሕሪኡ እውን ኣብ መንበሪ ገዛ ሓዳር ኣውፂኤና። ነዚ ኩሉ እዚ ዝገበራላ በዚ እምነት ተደሪኻ ከኣ ንብረታ ኣብ ገዛ ገዲፋትላ ከይዳ። ከምቲ እምነታ ግን ኣይጸንሓን ገዝኣ ማለት እዩ። እዘን ሰበይቲ ኣብ 2016 ንዓጥልያን ከይደን፣ ሕጂ ኣብ 2023 ኣብ ወርሒ 1 ናብ ስድርአን መፅየን። እዚ ንብረት ምስ ረኣዮ ከኣ ዘየለ ጸኒሕወን። ብድሕሪኡ ላዕልን ታሕትን ተባሂሉ፣ ደሓን ጸገም የብሉን፣ ንሕና ኣሕዋት ኢና፣ እዚ ንብረት እዚ ክጠፍእ ይኽእል እዩ፣ እንተኾነ ግን ንመን ኢኺ ሂብክዮ፣ ኣበይ ጌርክዮ፣ ኣነ ምሳኺ ክካሰስን ላዕልን ታሕትን ክበሃሃል ኣይደልን እየ። እንታይ ደኣ ኣነ ዝደሊ እቲ ሓቂ እየ። ግን እዛ ተኸሳሲት ነቲ ሓቂ እውን ሽዑ ኣብ ግዚኡ ክትህብ ኣይከኣለትን። ድሕሪኡ እውን ጥርዓን ናብ ሓምሻይ መደበር ምስ መጸ እውን እዛ ተኸሳሲት ንምሓዝ ብዙሕ ላዕልን ታሕትን ተባሂሉ። እንተኾነ ግን ብሓበሬታ ናይ ህዝብን ናይ ፖሊስን ኣብ ትሕቲ ቁጽጽር ኣትያ ማለት እዩ። ነዚ ጉዳይ ከኣ ብልክዕ ከም ዝወዓለቶ ከኣ ኣብ እምነት ሂባትሉ ማለት እዩ። ንኻልኦት ሰባት በዚ ጉዳይ እዚ ክመሃረሉ ዝኽእል ልክዕ እምነት እኳ ጽቡቕ እንተኾነ ግን ሰብ ክእመን ክትኣምን ግድን እንድዩ። እንተኾነ ግን ንብረት እንተ ደኣ ሰብ ርእዩ ክስዕ ይኽእል እዩ ወይ ደስ ክብሎ ይኽእል እዩ። ምኽንያቱ ገንዘብ ይኹን ወርቂ ይኹን መጋገዪ ስለ ዝኾነ እንተ ደኣ ኣብ ዘይውሑስ ቦታ ኣቐሚጥካዮ ዋላ እቲ ሰብ እውን ተገዲዱ እውን ክጋገ ይኽእል እዩ። ስለዚ ገንዘብካ ይኹን ወርቅኻ ኣብ ዝኾነ ኣብ ባንኪ ይቕመጥ፣ ተደይኮይኑ ኸኣ ንስኻ ኣብ ውሕስ ዝበልካዮ ቦታ ከተቐምጦ ኣለካ ኢለ መልእኽተይ ከመሓልፍ ይኽእል። ሕራይ በረኸት ከ ኣብዚ መድሃኔ ክብሎ ዝጸንሐ ተወሳኺ እንታይ ኣለካ ወይ እውን ክግለጽ ኣለዎ ትብሎ ኣብቲ ምርመራ ብሓንሳእ ስለ ዝነበሩ? ሓፈሻዊ እዚ ክግለጽ ዝጸንሐ ከምቲ መርማሪ መድሃኔ ዝገለጾ ኮይኑ፣ ተኸሳሲት ናጽነት በዓልቲ ሓዳር ኮይና ኩሉ ዝግባኣ መሰላት ገይራ እያ ከሳሲት ወይዘሮ ብርሃጼን ኣመርዓታ። ውሉድ የብለንን። ኣብ ዓዲ ጥልያን ሰሪሐን ዝናበራ ኮይነን ከም ውላደን ገይረን ዝሪኣ ዝነበራ ነዚኣ ጓል ሓፍተን ብኹሉ ነገር እናብየት እውን ብኣአን ትናበ ዝነበረት እያ። እዚ ፍጻመ እዚ ኣብ 2016 ዓመተ ምህረት ዝተፈጸመ ኮይኑ፣ ብእምነት ገዛ ገዲፈናላ ምስ ከዳ፣ እቲ እሰን ዝገበራላ እምነት ወይ ከዓ ነቲ እሰን ዝገበራላ ሓልየት መዝሚዛ ኣብ ካሳፎርቶ ብፍሉይ ብጥንቃቐ ተቐሚጡ ዝነበረ ኣዋርቕ ተመሳሳሊ ብመፍትሕ ብምኽፋት ነቲ ስርቂ ክትፍጽሞ ክኢላ። ኣብዚ እንታይ እዩ ደርእየና? ከሳሲት ዋላ ኣብ ሽሕ ግዜ ጓል ሓፍተይ ኢለን ነቲ ነገራት ኣሚነን ብምሃበን ብጣዕሚ ጌጋ ክህሉ ክእል እየ ድብል፣ ወርቅኻን እቲ ዝኸበረ ንብረትካን ኣብ ውሑስ ቦታ ከም ባንኪ ዝመሰለን ካልእን ኣቐሚጥካዮ እንተኸድካ ተመርጸ ኮይኑ እዩ ድስምዓካ። ጓል ሓፍተን ምዃና ምስቲ በዓልቲ ሓዳር ምዃና ኣሚነና ክኾና ክእላ እየን። ስድራ ቤታዊ ኣካይዳ እውን ስለ ዘሎ ክኸውን ይኽእል እዩ። ሓፈሻዊ ግን ኣብ ኩሉ ነገራት ካብ ኣሚንካ ትኸይድ ተጠንቂቕካ ምኻድ እቲ ዝበለጸ ኮይኑ እዩ ዝረኣየካ። ኣብዚ ነገር ብዙሕ ነገራት ኢኻ ከተልዕል ክትመሃርን ትኽእል ማለት እዩ። ብሓፈሻ ተኸሳሲት ግን እዚ ኩሉ ሓለፋታት ዝገበረትላ ዋላ በቲ ናይ ስድራ ቤታዊ መልክዕ ኣቲኻ ክትሪኦ ከለኻ ብጣዕሚ እዘን ሰበይቲ እዘን ከሳሲት ማለት እዩ ነዚ ስድራስ ብጣዕሚ ብናብዮትን ብሓልዮትን እየን ደኺዶ። እዚ ክትገብር ከላ ሓደ በቲ ሕጊ ክትሪኦ ከለኻ ብጣዕሚ ዓቢ ገበን እዩ። ካልኣይ ድማ ብሕልና ዋላ ኣሚኑ ሰብ ድገደፈልካ ንብረት እሞ ኸዓ ጽቡቕ ትገብረልካ። እተን ኣደ ኸዓ ንሕና ክንሕግዘን ክንኣልየን ምስቲ ውላድ ደይብለን ድማ ከም ዜጋ ንሕና ተደይተኸናኺብለን እሳ ተደይተኸባኺባተን ካልእ ማንም ሰብ መጺኡ ነዘን ሰበይቲ ክሕግዘን ኣይክእልን ነይሩ። ክሕግዘን ድግባኣ እዚ ዓይነት ገበን ክትፍጽሞ ኣይነበራን። ብድሕሪኡ ክጥቀስ ድኽእል እንታይ እዩ? ብዛዕባ ንብረት ድገዝኡ ሰባት እዩ። ንኣብነት ክንዲ ዝተዓክል ብብዝሕን ዓይነትን ወርቂ ክመጸካ ከሎስ ካበይ መጺኡ? ብኸመይ መጺኡ? ኢልካ ክትጥንቀቕ ድግባእ። ነዚ ነገራት እንዳፈለጡ ተኸሳሲ ቢንያም ብርሃነ እውን ዋላ ቀራቢቱ ትኹን ወርቂ ከተምፅአሉ ከላ ካበይ ከምፂኽዮ? ስለምንታይ ኣምፂኽዮ? ናይ መን ኢኸ? ፋክቱሪ ኸ? ወረቐቱ ኸ? ብዝሕን ዓይነቱን ከ? ካበይ እዩ መፂኡ እዚ ወርቂ እዚ ኢሉ ክኽልክላ ድግብኦ ምስኣይ እዩ ኣብቲ ገበን ተሳቲፉ ንቶማስ ዝተባህለ ሰብ ኣራኺቡ ሂቦ። እዚ ቶማስ ሕጂ ኣብዚ ግዜ እዚ ካብ ሃገር ኤርትራ ወፂኡ ኣብ ሃገር ኢትዮጵያ ዝርከብ ኮይኑ ነቲ ወርቂ እውን ሒዝዎ ከይዱ ክኸውን ድኽእል ድብል ግምታት እዩ ዘለና ከም ምርመራ። ሓፈሻዊ ግን እዞም ናይ ደገ ጸኒሕኻ ወርቂ ንኻልእ ንብረትን ድገዝኡ ሰባት ኮነ ኢልካ ነዚ ነገራት እንዳፈለጥካ ድግበር ምዃኑ የርእየካ እምበር ክንዲ ዝኣክል ወርቂ ብዝሒ ዓቐንን ናይቲ ወርቂ ትፈልጦን እያ ረኺበ ጥራይ ኢላ እያ ወፂኣ። እዚ ምስ ሃበቶ ነዚ ተኸሳሲ ቢንያም ብርሃነ እሱ ድማ 32,000 ኣምፂኡ ሂብዋ። ሓንሳብ 15,000 ኣምፂኡ ሂብዋ፣ ሓንሳብ 17,000 ኣምፂኡ ሂብዋ። ነዚ ምስ ተቐበለት ከም ብዙሕ ገይራ እያ ሪኣቶ ነዚ። ሕጂ ናይቲ ዓይነት ግራምን ናይቲ ወርቂ ደይምፍላጥ እዩ ነዚ እያ ሰብ እዚኣ ዳስያ። ክንደይ ተነይሩ ተልካያ እቲ ወርቂ ሲ ብብዝሒ ከም ዝነበረ እያ ትሕብረካ እቲ ዓይነቱን እቲ ዋግኡን ከም ዝመድሃኒ ክጠቕሶ ዝጸንሐ እምበር ግራሙ መዚና ኣይሃበቶምን ብግራም መዚኖም እውን ኣይተቐበልዋን። ሕጂ ናታ ስንፍና ተመዝሚዞም ንሶም ድማ እዘን 32,000 ምስ ሃብዋ ይኣኽላ እዩ ብዝብል መደምደምታ ደምዲማ። ንምንታይ ወሲድክዮ 32,000? እንታይ ኢኻ ክትገብሪ ዕላማ ምስ ተባሂላ ብተሓተትሉ ድማ ሸቐጥ ክሽቅጠሉ ካብ ጋሽ ባርካ ድብል መልሲ እያ ሂባትና። ስለዚ እዚ ይመስል እቲ ደጋጠመና ሓሳብ። ክስስቲ ነቲ ዝፈጸመቶ ገበን ንምንታይ ብኸመይ ፈጺማቶን ክትገልጽ ከላ፣ መጀመርታ ናጽነት ካሕሳይ ይበሃል። በዓልቲ ሓዳር እየ። ኣደ ሰለስተ ቆልዑት እየ። እስኪ ሕራይ ናጽነት፣ ኣብዚ ሓምሻይ መደበር ፖሊስ ተኸሲስኪ ተቐይድኪ ኣለኺ እሞ፣ ከምዚ መርመርቲ ክገልጾ ዝጸንሑ፣ ነታ ጽቡቕ ትገብረልኪ ዝነበረት ሓትነኺ ኢኺ ኣዋርቕ ወሲድክላ። እንታይ ደሪኸኪ ከምኡ ክትገብሪ? ሕማቕ መዓልቲ ውዒለ ተጋግየ። ካብ ጌጋይ ከኣ ብዙሕ ተማሂረ ማለት እዩ። ንሳ 2013 ምስ መጸሲ፣ ዝኾነ ነገር እለኣኻ፣ እሳ ኸኣ ብዙሕ ትገብረለይ ነይራ። ካብቲ ትገብረለይ፣ ኣነ ምስ ተመርዓኹ፣ 2016 ከይድ ከለኻ፣ ገዛ ሓልወለይ ኢላትኒ፣ ነዚ ገዛ ክሕልወላ ከኣ ሂባትኒ ማለት እዩ። መርዖ ከለኹ ከኣ፣ 103 ግራም ሸሊማትኒ። ናይ መርዓ ክልተይ ምስ ኣደይ ኮይነን ምስ ሓወይ ከኣ ኣሎ ብደገ ማለት እዩ። ካብ ኩሉ ኣመሓላሊፎሞ ማለት እዩ። ካልእ በቃ ኣስቤዛ ገለ ኩሉ ገዲፋትና እያ። እቲ ዓቕምና ከኣ ነብል ማለት እዩ ነይርና ኢና። ኣብ 7 ዓመታ ከኣ መጽያ ማለት እዩ። ሕራይ ናጽነት፣ ከምዚ ክትገልጽዮ ዝጸናሕኪ፣ እዚ ኩሉ ዝኣክል ሰናይ ተግባር ፈጺማ፣ ሓትነኺ ኣብ ርእሲኺ ጽቡቕ ነገራት እያ ትፍጽመልኪ ነይራ። ብድሕሪኣ ግን ኣብ ሳንዱቕ ኣቐሚጣቶ ዝነበረት ብርክት ዝበለ ግራማት ናይ ወርቂ ወሲድክዮ ብምርመራ ተረጋጊጹ። ንምንታይ ደሪኸኪ ነዚ ክትገብሪ? ንኸምኡ ክገብር እንድዒ ኣይሓሰብኩሉን። በቃ ማለተይ ተጋግየ፣ ካብዚ ጌጋይስ ተማሂረ ንኽሽቅጥ ጥራሕ ስለ ሓሰብ ስለ ዝነበረኒ ከምኡ ገይረ። ትርእዮ ነይርኪ ዲኺ ተቐምጦ ከላ እቲ ኣዋርቕ ብኸመይ ከፊትክዮ? ስኢልካ እውን ኣይክፈትን እዩ። ከፊትክስ ናይ ፓስፖርት ዕርየለይ ስለ ዝበለትኒ ክዕርየላ ኢለ ኸኣ። ድሕሪ ምስ ወሰድኪ ናብ መን ኢኺ ሸጥክዮ? ንቢንያም ደዊለ ጸዊዐ ሂበዮ ማለት እዩ። ኣይመዘንኩን ንዑ ኣሚነ ምስ ሃብኮስ ኣየበልኩን። ሰንካስ እቲ ሰልዲ ምስ ሃበኒ ኣነ ኸኣ ጥራሕ ሸይጥካስ ሃበኒ ገንዘብ ምስ በልኮ፣ እሱ ኸኣ ሸይጡ እተን ሰልዲ ዝሃበኒ ኸኣስ መጀመርታ 17 ሂብኒ፣ ብድሕሪኡ ኸኣ 15 ሂብኒ። 32,000 ሂብኒ፣ ኣነ ኸኣ እንተሰነይ ከይደ ኸኣ ኣቑሑት ኣምጽእ ሸቓቕጥ ነይረ ማለት እዩ። ጽቡቕ ንዝገበረልካ ጽቡቕ ክትፈድዮ ኣለካ እምበር ሕማቕ ክትፈድዮ የብልካን። ኣነ ግን ተማሂረ ኣለኹ። ነዚ ልዕሊ 437,000 ናቕፋ ዝግመት ወርቂ ብ32,000 ጥራይ ንክሱስ ቢንያም ብርሃነ ምሻጣ መርመርቲ ጠቒሶሞ ኣለዉ። ክሱስ ቢንያም ከ እቲ ወርቂ ናበይ ኣቢልዎ? ስለምንታይ ከ ሕጋውነቱ ከየረጋገጸ ገዚኡ? እንታይ ይብል ንስማዓዮ። ሽጠለይ ኢላትኒ። እንሰለ ኸኣ ነቲ መሳርሕተይ ነይሩ ሓደ ከምዚ ከም ዝሰርሕ ከም ዘሎ ኢለ ፋልማይ ኣብያ ነይረ። ከም ዘሎ ድዩ ምስ በልኳ፣ ገዚኡ ምስ በለኒ ነቲ ሰብ ሒዘዮ መጽየ ኣራኺባያ። ካልኣይ ግዜ ኸኣ ንዓይ ወሲድካ ሽጠለይ ኢላትኒ። ካልኣይ ግዜ ኸኣ ከይደ ኸኣ ሽጠላ። ብፈለማ ንስኻ ረኺባ ላሸየጥ ወርቂ ኣለኒ ክትብለካ ከላሲ እንተኾንካ ጥርጥራ ዘይከኣልካ። ኣነ በቃ እዚ ምስ በለትኒ ፋልማይ ሰንቢደ እየ። ሽዑ ግን ናተይ እዩ ከምዚ ኢለ ተሸጊረ። ገለ መለ ስለ ዝበለትኒ፣ ኣነ ኸዓ ኣነ ዝፈልጦ የብለይን፣ ግን ሰብ ክሓተልኪ ኢለ ምስ ሓተትኩ ኣረኪበላ ኣሽጠላ ማለት እዩ። ኣብዚ ምስ ተታሕዘት እየ ፈሊጠ፣ ከም ሰርቂ ከም ምዃኑ፣ ሓትነኣ ከም ምዃኑ ገለ መለ ጽቡቅ ገይረ ፈሊጠ ማለት እዩ። ንሳ ተጋግያ እያ፣ ንሕና እውን ተጋጊና ኢና። ምኽንያቱ ሓትነኣ ጽቡቅ እያ ትገብረላ ነይራ፣ ጽቡቅ ጌርና ኢና ንፈልጣ ማለት እዩ። ኣነ እሞ ካብዚ ካባይ ተማሃር እየ ድብል። ብፍላጥ ኹን ሓውኻ ኹን ቀሪብካ ኣሚንካ ትገብረሉ ነገርስ ብጣዕሚ ደሃስየካ ማለት እዩ። ፈሊጥካ ሰብ ሓቲትካ ትገዝእ ኣለካ እምበር ኣሚንዮ ኣሚንያ ዝበሃል ነገርስ ኣባይ ርእየዮ በቃ ፈቲነዮ ባይ ባሕቲ። ኢና ሕጂ። ከሳሲት ኣብ 2013 ዘድሊ ወጻኢታት ገይረን ንጥርጥርቲ ከም ዘመርዓዋኣን 103 ግራም ወርቂ እውን ከም ዝሸለማኣን ኣብ 2016 እውን ሓዳራ ንኽትወጻሉ ክልተ ክፍልታት ምስ ሓደ ዓይኒ ምድሪ ገዲፈናላ ከም ዝኸዳን ንሳ ግና ሕማቕ ከም ዝፈደየተን ይዛረባ። ጓል ሓፍትኽን ተቐይዳ ኣላ ብሓምሻይ መደበር። እንታይ ከ ኣጋጢሙ? እንታይ ኣጋጢሙክን ደኣ እሞ ንብረተይ እኮ መዓት እዩ ኸይዱ። እቲ ፕሉስ ተጻሕፈ እኮ ፍርቁ እዩ። እዚ ኩሉ ኮበርታ ናይ ጅዳይ ዶ፣ እዚ ኩሉ እንሶላይ ዶ፣ እዚ ኩሉ እዛ ገዛ እኮ በብሓደ ኩላ ክሪኣ ከለኹ ተጎርጒራ እያ ጸኒሓኒ። ሓሙሽተ ሰድያ ኸዓ ኣብዚ ጎረቤት ጸኒሐኒ። ሸሞንተ ነይሩ። ኣበይ ኣሎ ተልኩ፣ ዋ እሞ ንብሉስ ክንሕብር እምበር ሸሞንተ ሰድያ ምስ በልና፣ እሰን ከዓ እቲ ሰድያ ኣምፅኦን ሸይጣሃለን እውን ትኸውን ነይራ። ወርቀይ ደኣ ማእለያ የብሉን። ወርቂ ካቴና ኣርባዕተ ስተርሊን እዩ፣ እቲ መእሰሪኡ ሓፍ ኣይብልን። እዚ ኢትካ እዩ ድበንዓ። ጎባጉብ ኣሎ፣ ኣብዚ ኣሎ፣ ከርእየኩም ዋላ ኩሉ እቲ ስእሊ ኣሎ። እዚ በናጅር ሙሉእ ኣሎ፣ ኣብዚ ሰዓት ኣሎ፣ ኩሉ እቲ ወርቂ፣ ኩሉ እንታይ እሞ ክብል እየ ኣነ? ዓርካ ምስ ልበይ ኣይነበርኩን ሽዑ። ኣሚንክን ዲኽን ገዲፍክንኦ ነይርክን እቲ ንብረት? ነዛ ቆልዓ ኣሚንክንኣ ዲኽን? ኣነ እዛ ገዛይ ዓጽየ እያ ከይደ። መፍትሕ ሰዲደላ። ናይ ሳንዱቕ ደኣ ሰይራታ፣ ወረ እታ መፍትሕ ኣጥፊኣታ። እቲ ኣብኡ ድነበረ መፍትሕ ክንከፍታ ኢልና፣ ነዚኣስ ዋይ ኣንቲ ናጽነት፣ እዚስ ደሮና ኣትይዎ። እንታይ ኢልኪ ደኣ ከፊትክዮ ዓጽየዮ ከይደ ኢለያ። ከምኡ እዩ ነይሩ ኢልሃኒ። ዋይ ደሓን ኢለ ድሕሪ ሰለስተ ቅነ ከይደ ካብ ሓንቲ መሓዛይ ምሳይ ትቕመጥ። እቲ ሳንዱቕና ሓደ ስለ ዝኾነ፣ ኣንቲ ጓለይ እታ መፍትሕ ክንዲ ሃብኒ። ኣነስ ሳንዱቐይሲ ኣብ ኢደይ ጸኒሑሲ ጠፊኡኒ እሞ ክኸፍታ እታ ሳንዱቕ ኢለ ርእይ ተበልክዎ። ሳንዱቕ እቲ ኮብርሌቶ ናይ ጅዳ ከመይ ድበለ እዩ? ካብ ኒኦ ደምጽኤዮ። እቲ ኣንሶላታት ግደፍዎ ኢኹም፣ ኣንሶላ ኣለኒ ኢለ ሓንቲ የምጻእኹን። ብሩር ዋላ ወርቂ ኩሉ ወጺኡ። ነዚ ኣሚንክን ዝገደፍክንኣ ጓል ሓፍትኽን ከምዚ ገይራ ክትጸንሓክን እንታይ ይስምዓክን? ኣነ እኮ እዚ ገይረ፣ እዚ ገይረ ክብል ኣይክእልን እየ። ኣነ ንስድራይ ደስ ኢሉኒ እየ ገይረዮ። ስለዚ እዚ ገይረ፣ እዚ ገይረ ክብል ኣይደልን እየ። እቲ ድገበርክዎስ ኣየጣዕሰንን እዩ። ኩሉ ገይረለን። ገዛ ገዚአ ኣቐሚጠየን። ካብ ክራይ ኣውፂኡ፣ ክራይ ከይሰህሩ። ንዓ መርዕያ። ብፍጹም ንስድራይ ኣይጥርጥርን እየ ክፉእ ክገብረኒ ኢለ። ሕማቕ ከልዕለለይ ሰብ ወይ ንስድራይ ኣይፈቱን እየ ነይረ። ሕጂ ግን ተረኺበ። እንታይ ትብልኣ ንዓ ንሕብረተሰብ፣ እቲ እምነት ኣብ ቦትኡሲ እንታይ ይኸውን ዘሎ? እዋ፣ እንታይ ክብል ደኣ እሞ? በዲልሃኒ ዋላ ሓደ ድብሎ የብለይን ኣነ። ተበዲለ ድብሎ ነገርሲ የብለይን ዋላ ሓደ። እንታይ ክገብራ እሞ ኣነ እቶም ወርቀይ ተምጽኣለይ መርሓባ። ካልእ ግን ዋላ ሓደ ድብሎ የብለይን። እንድሕር ሸይጣቶ ኸዓ እቲ ገንዘብ ባንካ ኸዓ ይቆጻጸር። ኣብ መወዳእታ፣ ኣዛዚ ሓምሻይ መደበር ፖሊስ ሰርጌንተ በየነ ርእሶምን ሓላፊ መርመራ ገበን ጳውሎስ ተኪኤን፣ ተኸሳሲት ሓትነኣ ውላድ ከም ዘይብለን እናፈለጠት፣ ከም ጓለን ኮይና ክትሕብሕበንን ብዝገበራላ ብሉጽ ሓለፋታት ከተመስግነን ዝግባእ፣ ዓዲ ጣልያን ተሰዲደን ንዘጥረየኦ ወርቂ ሰሪቓ ምሻጣ ዘይሓላፍነታውን ገበናውን ተግባር ከም ዝፈጸመት የረድኡ። ጳውሎስ ተኪኤ ራእያ፣ ሓላፊ ገበን መርመራ ሓምሻይ መደበር፣ ተኸሳሲት ናጽነት ካሕሳይ ተስፈስላሴ ኣብ ልዕሊ ሓትነኣ ኣብርሃጽዮን ገብረመስቀል ልዕሊ 100,000 ወጻኢታት ዘመርዓወታ፣ ን7 ዓመት ብዘይ ክራይ ኣብ መንበሪ ገዛኣ ዘቐመጠታ፣ ከምዚ ዓይነት ገበን ምፍጻማ ጥልመት እዩ። ኣመልካቲት ክሳብ ክንድዚ ወርቂ ኣብ ውሑስ ቦታ ዘይምግባራ ባዕላ ሸለልትነት ነይርዋ ዝብል ርእይቶ ኣለኒ። ንቐጻሊ ከም ካልእ ሰባት ከምዚ ንኸይድገም ይምሕጸን። ገበነኛ ንዝኾነ ሰሪቑ ክሕባእ ከም ዘይክእል፣ ካብ ዓይኒ ፖሊስ ከም ዘይወጽእ፣ ንኻልእ ሰባት ከኣ ከምዚ ዓይነት ንኸይፍጽሙ ከኣ ይምሕጸን። ኣዛዚ ሓምሻይ መደበር ፖሊስ ሰርጌንተ በየነ ርእሶም ኣብዛ ክትጥቀስ ዝጸንሐ ጉዳይ ኣመልኪቱ ሓፈሻዊ ንሕብረተሰብ ዘመልክት ክህበና እዩ። ብመጀመርያ እዛ ኣመልካቲት ነዞም ስድራ ጽቡቕ ትገብረሎም ተግባር እያ። እንተኾነ ግን ዝተፈላለየ መገዲ ነዊሕ ዓመት ተቐሚጡ ስለ ዝነበረ ካብ 7 ዓመት በብሓደ እንዳመንጠለት ትወስዶ ነይራ። ስለዚ ሕጂ ንሕና ኩላና ካብዚ ክንመሃር ዝግብኦ ሓደ ሰብ መጀመርያ ክንዲ ዝኣክል ወርቂ ኣብ ውሑስ ቦታ ወይ ብተፈላለየ መገዲ ወይ ከዓ ኣብ ዝሓፀረ ቦታ ክትቆፃፀሮ እያ ዝግባእ ነይራ። ስለዚ ካብዚ ኩሉ ነገር ክንመሃረሉ ዝግባኣና መጀመርያ ንብረትካ ኣብ ውሑስ ክትቕምጦ ኣለካ፣ ክንዲ ዝኣክል ኣብ ሳንዱቅ ክትቕምጦ ኣይግባእን እዩ። እዚ ድምፂ ፖሊስ ኤርትራ እዩ። ንሎሚ ኣብ መደብ ግጥሚ ዕሉም ሰራዊትና ብዝብል ኣርእስቲ ብኣዛዚ ነቑጣ ሳልሳይ መደበር ዝተዳለወት ግጥሚ ኢና ክንቐርብ። ተስፊት ገብረ ሚካኤል። ዕሉም ሰራዊትና። ዕሉም ብተፈጥሮ ውህበት ኤርትራዊ፣ ንጽጉም ዝረድእ ጸበባ መርሃዊ፣ ብሓይሉ ጽንዓቱ ንዓለም ዝጠዊ፣ ዘይናቶም ንዝረግጹ ኣእጋሮም ዘድዊ። ብረት ኣብ ዝባኑ ኣፍራዝ ኣብ ኢዱ፣ ኣብ ምዝላይ ውዒሉ ዝኣቱ ብዕርዱ፣ ውሕሉል ዘይጽግሞ ዝፈላሊ ጉርዱ፣ ዝተጠምረ ዓቕሙ ሰረውኡ ምስ ዓንዱ፣ ድሕሪት ሰሪዕዎም ኣንጻሩ ንዝኸዱ። ንመዓር ንዕረ ዝፈላሊ ጣዕሚ፣ ንንጹር ዕላማ መሃሪ ዓላሚ፣ ብጋህዲ ዝዛረብ ዘየሕሸኽሹኽ ዘይሓሚ፣ ምህርቱ ዝሓፍስ ነይኮነ ቀራሚ፣ ኪዳኑ ዘኽብር ኣንጻር ናይ ጠላሚ። ንኽብሪ ሃገሩ ዓጢቑ ዝቖመ፣ ኣብ ቁልቁለት ዓቐብ ዘይወጾ ደኺመ፣ ዝዝርጋሕ ዝምጠጥ ኣብ ሓደ ዘይኹርመ፣ ሕድሪ ስዋኣቱ ፍጹም ዘይጠለመ፣ ንህልዋት ሬሳታት ኣፎም ዘጥመመ። ኣካይዳ ሓያላን ቀደም ነቒሕሉ፣ ትነውራም ቃላቶም ሃገርካ ይተሓሉ፣ ጽሕድና ቆጥቂጦም ዳንዴር ክዘርእሉ፣ ሕቖ ህዝቢ ድርዒ ወሲኹሉ፣ መደቦም ዘፍሸለ ኣይንብርከት። ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ዓወት ጠዓመ፣ ኣቤል ኣብርሃም፣ ብወገን መዋሃድን ቴክኒክን ሙሴ ኪዳንን ሽሻይ ተሞሰን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ደጊምና ርሑስ በዓል ቅዱስ ዮሃንስ ንብል። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ሰዓት 8:30 ዝጀመረ መዘናግዒ ሰንበት ምስ ድምፂ ሓፋሽ ዝዛዘመሉ ሰዓት ኣኺሉ ኣሎ። ብማዕበል ፈነወ ምሳኹም ዝወዓልና ኣዋሃዲት መደብ ንግስቲ ኣዜብ ብርሃነ ምስ ተረኛ ቴክኒሻን ኤደን ነጋ ከምኡውን ኣብ ኩሉ ናይ ፈነወ ቦታታት ዘለዉ መሃንድሳትና ብሓባር ብምዃን ኢና። ብሩኽ መዓልቲ፣ ዓወት ንሓፋሽ።